ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 1 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሚኒስተር ዑስማን ሳልሕ ምስ ሚኒስተር ጉዳያት ወጻኢ ህንዲ ኣብ ምድንፋዕ ክልታዊ ዝምድና ዘተኮረ ዘተ ኣካይዶም። መበል 34 ጽምብል ናጽነት ኤርትራ ብዝተፈላለየ ሃገራት ብልዑል መዓርግ ተጸምቢሉ። ኣብ ዞባ ማእከል ብማሕበራዊ ስነ ፍልጠት ዝሰልጠኑ ኣስታት 4,000 ተምሃሮ ተመሪቖም። ኣብ ዜናታት ወጻኢ፣ ናብ ዩክሬን ዝጓረዝ ዘሎ ኣጽዋር ሃገራት ምዕራብ ደው ክብል ቻይና ጸዊዓ። ኢራን ንምምዕባል ዩራኒየም ብዝምልከት ካብ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ንዘቕረበላ ክሲ ነጺጋቶ። ኣብ ፈረንሳ ብጽምብል ኩዕሶ እግሪ ብዝተወልዐ ናዕብን ዕግርግርን ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ሎሚ 1 ሰነ ኣብ ከተማ ደልሂ ምስ ሚኒስተር ጉዳያት ወጻኢ ሪፓብሊክ ህንዲ ዶክተር ጃይሻንካር ተራኺቡ። ኣብቲ ርክብ ክልታዊ ዝምድና ኤርትራን ህንድን ንምድንፋዕ ብሓፈሻ ኣብ ጽላታት ጥዕና፣ ትምህርቲ፣ ንግድን ወፍርን ዝግበር ምትሕብባር ንምዕዛዝ ድማ ብፍላይ ዘተኮረ ምይይጥ ኣካይዶም። ብተወሳኺ ኣብ ህልው ኩነታት ቀርኒ ኣፍሪቃ፣ ዞባ ቀይሕ ባሕርን ህንዳዊ ውቅያኖስን እውን ዘትዮም። ኣብቲ ርክብ ኣምባሳደር ኤርትራ ኣብ ህንዲ ኣቶ ኣለም ጸሃየ ተሳቲፉ ነይሩ። ናብ ካልእ ዜና ምስ ንሰግር፣ መበል 34 ጽምብል ናጽነት ኤርትራ ብዝተፈላለያ ሃገራት ተጸምቢሉ። ከካብ ቦትኡ ዝበጽሓና ዜናዊ ጸብጻብ ተዋሂዱ ኣሎ። ዳናይት ገብረህይወት ከተቕርቦ እያ። መበል 34 ጽምብል ናጽነት ኤርትራ መስመርና ድርዕና ብዝብል ቴማ ኣብ ኬንያ፣ ፊንላንድ ከምኡውን ሚነሶታ ኦሬንጅ ካውንቲ ሕቡራት መንግስታት ኣሜሪካ ብኽብ ዝበለ ስነ ስርዓት ተጸምቢሉ። ብ25 ግንቦት ብኣሽሓት ዝቑጸሩ ካብ ዝተፈላለየ ከባቢታት ኬንያ ኣብ ናይሮቢ ዝተኣኻኸቡ ኤርትራውያን ኣምባሳደራት፣ ዲፕሎማሰኛታት፣ ሰብ መዚ ሕቡራት ሃገራትን መንግስቲ ኬንያን ከምኡውን ዕዱማት ኣብ ዝተረኽብሉ መደብ ኣምባሳደር በየነ ርእሶም ኣብ ዘስምዖ ቃል ንትርጉም ናጽነትን ስለኣ ዝተኸፍለ ዋጋን ብምጥቃስ ነቲ ጽምብል ንምምዕራግ ኣበርክቶ ንዝገበሩ ወገናት ምስጋና ኣቕሪቡ። እቲ ጽምብል ብባህላዊ መሰናድኦታት ዝተሰነየ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣባላት ማሕበረኮም ኤርትራውያን ኣብ ፊንላንድ ብ24 ግንቦት ኣብ ከተማ ሄልሲንኪ ድሙቕ ጽምብል ኣካይዶም። ኣብቲ ብባህላውን ስነ ጥበባውን መሰናድኦታት ዝደመቐ ኣጋጣሚ ኣቦ ወንበር ማሕበረኮም ኣቶ ሮቤል ኣሮን ኣብ ዘስምዖ ቃል ናጽነት ኤርትራ ንምምጻኣን ንምዕቃባን ንዝተኸፍለ ረዚን ዋጋ ብምጥቃስ ጽምብል ናጽነት መድረኽ ምስግጋር ኤርትራዊ ክብርታት እውን ስለ ዝኾነ ስድራ ቤታት ዓቢ ኣተኩሮ ሂቦም ክሰርሕሉ ተላብዩ። ብኻልእ ወገን ኣብ ሚነሶታን ኦሬንጅ ካውንቲን ሕቡራት መንግስታት ኣሜሪካ ዝነብሩ ዜጋታት በብወገኖም ኣብ ዝወደብዎ ቆልዑን መንእሰያትን ማእከል ዝገበረ ምዕሩግ ጽምብላት ሃገራዊ መደባት ንምዕዋት ጥርናፈኦም ኣደልዲሎም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ተሰነይ ተርእዮ ገበናትን በደላትን ንምንካይ ብፖሊስ ኣብ ዝካየድ ቁጽጽራዊ ንጥፈታት ተሳትፎ ወሃብቲ ኣገልግሎት ትካላት ክዓዝዝ መዘኻኸሪ ቀሪቡ። ኣዛዚ መደበር ፖሊስ እቲ ንኡስ ዞባ ካፒተን ዓብደኑር ሸሪፍ ምስ ወነንቲ ትካላት ወሃብቲ ኣገልግሎት ከተማ ተሰነይ ኣብ ዝገበሮ ርክብ፣ ኣብ ዝሓለፈ ዓመት ብደረጃ ንኡስ ዞባ 333 ገበናት፣ 730 በደላት፣ 90 ሓደጋታት ትራፊክን ከም ተመዝገበ ብምብራህ፣ ተልእኾ ፖሊስ ብዘይ ናይ ህዝብን ትካላትን ተሳትፎ ኣድማዕነት ስለ ዘይህልዎ ምትሕብባሮም ከሐይሉ ጸዊዑ። በቲ ዘጋጠመ ሓደጋታት ትራፊክ ሓሙሽተ ሞት፣ 76 ኣካላዊ ጉድኣት፣ ከምኡውን ልዕሊ 1.8 ሚልዮን ናቕፋ ዝግመት ክሳራ ኣብ ንብረት ከም ዝሰዓበ ብምግላጽ፣ ጥሕሰት ሕጊ ትራፊክ ንምግታእ ብዕቱብ ይስራሕ ከም ዘሎ ገሊጹ። ካፒተን ዓብደኑር ሸሪፍ ኣብ መወዳእታ ኣብ ትካላት ዘጋጥም ዘሎ ጉድለታት ንምእራም ዝቑጸሩ ሰራሕተኛታት ብቑዓትን ንቑሓትን ክኾኑ፣ ዋናታትን ወከልትን ድማ ግቡእ ምክትታልን ምቁጽጻርን ክገብሩ ተማሕጺኑ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ብወገኑ፣ ትካላት ወሃብቲ ኣገልግሎት ንዝተዋህበን መምርሒታት ብምልኣት ምስ ዘይተግብራን ምስ ፖሊስ ምትሕብባረን ምስ ዘይዕዝዛን መዕቆቢ ገበነኛታት ክኾና ዘሎ ተኽእሎ ልዑል ምዃኑ ብምሕባር፣ ተሳትፎ ኮማ ኣብ ምኽባር ጸጥታ ኣከባብን ምትሕብባር ምስ ፖሊስን ክሕይል ኣዘኻኺሩ። ተሳተፍቲ ብግዲኦም እቲ መግለጺ ኣብ ስርሖም ሓጋዝን ካብ ተሓታትነት ዘድሕንን ብምዃኑ ምትሕብባሮም ምስ ፖሊስ ከም ዘሐይሉ ኣረጋጊጾም። ዜና ስፖርት። ሃገራዊ ፌደሬሽን ኩዕሶ እግሪ ኤርትራ ትማሊ 31 ግንቦት ሓፈሻዊ ጉባኤ ኣቃኒዑ። ኣብቲ ኣብ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ዝተኻየደ ጉባኤ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለኣብ ዘስምዖ ቃል፣ ሃገራዊ ፌደሬሽን ኩዕሶ እግሪ ኤርትራ ሓፈሻዊ ንጥፈታቱ ብመንጽር ብድሆታቱን ብልጫታቱን ኣብ መቓን ዝነበረ ዕድላት ብምግምጋም፣ ንመጻኢ ዝኸውን ስትራቴጂካዊ ኣንፈት ብምስኣል ናብ ዝበረኸ ዘሰጉም መንገዲ ኣብ ምንዳይ ኣተኲሩ ክዝቲ ተላብዩ። ኣምባሳደር ዘመደ ወሲኹ፣ ጎኒ ጎኒ እቲ ፌደሬሽን ዘካየዶ ንጥፈታት፣ ኣብ ኩዕሶ እግሪ ምስ ዓለም ዘላሊ ዓቕሚ ንምዕባይን መድረኽ ንምፍጣርን ኣገዳሲ ስለ ዝኾነ ክስርሓሉ ኣተሓሳሲቦም። ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ብግዲኡ፣ ክስርሓሉ ዝጸንሐ ኣብ 2008 ዝጸደቐ ቅዋም ምስ እዋናዊ ኣካይዳ ፊፋን ካፍን ብምትእስሳር ምምሕያሹ፣ ከምኡ እውን ኣብ ምሕደራ ስፖርት ብሉጻት ልምድታት ምትእትታው ኣገዳሲ ከም ዝኾነ ብምንጻር፣ ነዚ ክውን ንምግባር ወከልቲ ክለባት፣ ዞባዊ ማሕበራት ኩዕሶ እግርን ክኢላታት ሕግን ጻዕርታቶም ከዛይዱ ተላብዩ። ኣብቲ ጉባኤ ኣብ ውድድራት ምዕዳል መጻወቲ ፍቓድ ማለት ሊቸንሳ፣ ፋይናንሳዊ ጉዳያት፣ ዳንነት፣ ቴክኒክን ኩዕሶ እግሪ ደቂ ኣንስትዮን ዘተኮረ ጸብጻባት ቀሪቡን ሰፊሕ ዘተ ተኻይዱሉን። ጨንፈር ሃማመተኤ ዞባ ማእከል ብማሕበራዊ ስነ ፍልጠት ዘሰልጠኖም 60 ሚእታዊት ደቂ ኣንስትዮ ዝርከቦም ልዕሊ 3836 ተምሃሮ ማእከላይን ካልኣይን ደረጃ ብ31 ግንቦት ኣብ ኣዳራሽ ሲነማ ሮማ ተመሪቖም። እቲ ስልጠና ሃገርን ሃገራውነትን፣ መንእሰያትን ሃገራዊ ኣገልግሎትን፣ ኣዕኑድ ሃገራዊ ቻርተር፣ ቴክኖሎጂ ሓበሬታ፣ ትርጉም ስነ ሓሳብ፣ ኣምራት ፖለቲካን ፍልስፍና ሃይማኖትን ከምኡ እውን ታሪኽ ሃማመተኤ ዘጠቓለለ እዩ ነይሩ። ሓላፊ እቲ ጨንፈር ኣቶ ሳምሶን ክፍለ ኣብ ዘስምዖ ቃል፣ ማሕበር ንቕሓት መንእሰያት ብምብራኽ ውዳበታቶም ንምሕያል ምስ ኩሎም ኣካላት መንግስትን ግንባርን ተዋሂዱ ይሰርሕ ከም ዘሎ ሓቢሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመድ ዲን ብወገኑ፣ ሰልጠንቲ ብዝቐሰሞ ስልጠና ኣብ መዛንኦም ጸላዊ ተራ ክህልዎም ብምልባው፣ ተመሳሳሊ ስልጠናታት ብዝተወደበ መልክዕ ከም ዝድፍኣሉ ገሊጾም። ኣብቲ ዕለት ኣብ ኣካዳሚያዊ ትምህርቶም ዕዉታት ንዝኾኑ ተምሃሮን ኣብነታውያን መምሃራንን ሽልማት ተዓዲሉ። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ናብ ዩክሬን ዝጓዓዝ ዘሎ ኣጽዋር ሃገራት ምዕራብ ኲናት ዩክሬን ብዘተ ከይዓርፍ ቀንዲ ዕንቅፋታት ይኸውን ከም ዘሎ ህዝባዊት ሪፓብሊክ ቻይና ወቒሳ። ኣሜሪካን ሩስያን ነቲ ኲናት ብሰላም ንምዕራፍ ጀሚረንኦ ዘለዋ ስጉምቲ እወታዊ ተበግሶ እኳ እንተኾነ፣ ናብ ዩክሬን ዝለኣኽ ወተሃደራዊ ደገፍ ከየቋረጸ ውጽኢታዊ ክኸውን ከም ዘይክእል እያ ቻይና ኣሚታ። እቲ ኲናት ብሰላም ክዓርፍ እንተኾይኑ፣ ሩስያን ዩክሬንን እውን ተኹታኺ ወተሃደራዊ ንጥፈታት ካብ ምክያድ ክሕየባ ቻይና ጸዊዓ ኣላ። ቻይና እቲ ኲናት ብሰላማዊ መገዲ ጥራይ ከም ዝዓርፍ ብምሕባር፣ ኣገዳሲ ምስ ዝኸውን ተራኣ ክትጻወት ቅርብቲ ምዃና እውን ክትገልጽ ጸኒሓ እያ። ኣብ ወርሒ ለካቲት 2022 ዝተወልዐ ኲናት ዩክሬን፣ ኣብ ልዕሊ እታ ሃገር ብቐሊሉ ዘይፍወስ ቅልውላው ኣስዒቡ ከም ዘሎ ዝፍለጥ ኮይኑ፣ ወተሃደራዊ ደገፍ ኣብ ልዕሊ ዝገብራ ሃገራት ምዕራብ እውን ከቢድ ቁጠባዊ ክሳራታት የውርድ ከም ዘሎ ይጥቀስ። ኢራን ንምምዕባል ዩራኒየም ብዝምልከት ካብ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ንዘቕረበላ ክሲ ነጺጋቶ። ኢራን ንመጠን ምምዕባል ዩራኒየም ብ50 ሚእታዊት ክብ ከም ዘበለቶ እዩ እቲ ኣህጉራዊ ትካል ከሲሱ ዘሎ። እቲ ክሲ መሰረት ዘይብሉን ፖለቲካዊ ድፍኢትን ዘለዎ ምዃኑ ዝሓበረ መንግስቲ ኢራን፣ እቲ ትካል ኣብ ውሽጣዊ ጉዳያት ሃገሩ ኢዱ ካብ ምእታው ክቑጠብ ኣተሓሳሲቡ። ሃገራትን ኣህጉራውያን ውድባትን ብጉዳይ ኒውክሌሳዊ መደባት ሃገሩ ዘቕርቦ ዘለዋ ክስታት፣ እቲ ጉዳይ ብዘተ ክዓርፍ ንምኹላፍ ምዃኑ ሚኒስተር ጉዳያት ወጻኢ ኢራን ዓባስ ዒራቕቺ ወቒሱ ኣሎ። መንግስቲ ኢራን ንኒውክሌሳዊ መደባቱ ብዝምልከት ኣብ ዝሓለፈ ሳልስቲ ኦስትርያ ንዝሃበቶ ሓቅነት ከም ዘይብሉ ንዝጠቐሶ ሓበሬታ ከም ዝነጸጎ ዝዝከር እዩ። ኣሜሪካን ኢራንን ብጉዳይ ኒውክለሳዊ መደባት ኢራን ዘይቀጥታዊ ዘተ ጀሚረን ምህላወን ጸብጻባት የረድኡ። ፈረንሳዊት ክለብ ፓሪስ ሰን ጀርሜን ተዓዋቲት ግጥማ ሻምፒዮንስ ሊግ ዓመተ ስፖርት 2024-2025 ድሕሪ ምዃና ኣብ ዝተኻየደ ጽምብል ብዝሰዓበ ናዕብን ዕግርግርን ሰብኣውን ንዋታውን ክሳራታት ወሪዱ። በቲ ኣብ ፓሪስን ካልኦት ከተማታት ፈረንሳን ዘጋጠመ ናዕቢ ክልተ ከም ዝሞቱ፣ ኣስታት 200 ሰባት ከም ዝቖሰሉን ልዕሊ 600 ኣብ ትሕቲ ቀይዲ ከም ዝኣተዉን ሰብ መዚ ጸጥታ ናይታ ሃገር ሓቢሮም። ብዘይካዚ በቲ ክስተት ከቢድ ንዋታዊ ዕንወት ከም ዝወረደ እቶም ሰብ መዚ ኣፍሊጦም። ኣቐዲማ ተዓዋቲት ዋንጫ ክለባት ፈረንሳ 2025 ዝኾነት ፓሪስ ሰን ጀርሜን ትማሊ 31 ግንቦት ኣንጻር ኢጣልያዊት ክለብ ኢንተር ሚላን ኣብ ዘካየደቶ ግጥም 5-0 እያ ተዓዊታ። እታ ክለብ ዋንጫ ሻምፒዮንስ ሊግ ከተልዕል ንፈለማ ግዜኣ ምዃኑ እዮም ጸብጻባት ኩዕሶ እግሪ ኤውሮጳ ዝሕብሩ። ግብጺ፣ ቱኒዝያን ኣልጀርያን ኣብ ሊብያ ዝግበር ግዳማዊ ምትእትታው ብትሪ ከም ዝቃወማ ገሊጸን። ሚኒስትራት ጉዳያት ወጻኢ ሰለስቲአን ሃገራት ብ30 ግንቦት ኣብ ካይሮ ግብጺ ኣብ ዘካየድዎ ዝርርብ፣ ቀንዲ ጠንቂ ናይቲ ልዕሊ 14 ዓመታት ኣቑጺሩ ዘሎ ቅልውላው ሊብያ ግዳማዊ ምትእትታው ምዃኑ ብምሕባር፣ ጉዳይ ሊብያ ብሊብያውያን ጥራይ ክፍታሕ ከም ዝግባእ ገንዚቦም። እቲ ጉዳይ ዞባውያን መሻርኽቲ ሃገራት ክጽንበሩ ኣገዳሲ ምስ ዝኸውን ቅሩባት ምህላወን ዝገለጻ ሰለስቲአን ሃገራት፣ ተቐናቐንቲ ወገናት ናይታ ሃገር ተኹታኺ ወተሃደራዊ ንጥፈታት ካብ ምክያድ ክሕየቡ ጸዊዐን። ኣብ ዝሓለፈ ቀረባ መዓልታት ኣብ መንጎ ዕጡቓት ተቐናቐንቲ ሓይልታት ሊብያ ኣብ ከተማ ትሪፖሊ ዝተወልዐ ግጭት ነቲ ኩነታት ካልእ ኣንፈት ከትሕዞ ከም ዝኽእል ክግለጽ ቀንዩ ኣሎ። ኪዳን ሰሜን ኣትላንቲክ ኔቶ ኣብ 2011 ናብ ሊብያ ዝገበሮ ምትእትታው ጠንቂ ናይዚ ህይወት ኣማኢት ኣሽሓት ሰባት ዝቐዘፈ ቅልውላው ምዃኑ እዮም ጸብጻባት ዝጠቕሱ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሚኒስተር ዑስማን ሳልሕ ምስ ሚኒስተር ጉዳያት ወጻኢ ህንዲ ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ኣካይዱ። መበል 34 ጽምብል ናጽነት ኤርትራ ኣብ ዝተፈላለያ ሃገራት ብልዑል ማዕረግ ተጸምቢሉ። ኣብ ዞባ ማእከል ብማሕበራዊ ስነ ፍልጠት ዝሰልጠኑ ኣስታት 4000 ተምሃሮ ተመሪቖም። ኣብ ዜናታት ወጻኢ፣ ናብ ዩክሬን ዝጓዓዝ ዘሎ ኣጽዋር ሃገራት ምዕራብ ደው ክብል ቻይና ጸዊዓ። ኢራን ንምምዕባል ዩራኒየም ብዝምልከት ካብ ሃገራዊ ትካል ተቖጻጻሪ ኒውክለሳዊ ጸዓት ዘቕረበላ ክሲ ነጺጋቶ። ኣብ ፈረንሳ ኣብ ጽምብል ኩዕሶ እግሪ ብዝተወልዐ ናዕብን ዕግርግርን ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒባ ትቐርብ ውድድር ታሪኻዊ ፍልጠት ቡያ ክትከውን ብወገነይ። ሰላም።